ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሎሚ ኣብ ሰዓታት ቅድሚ ቀትሪ ዝተኻየደ ቀዳማይ መድረኽ ፔትሮናስ ሌቱር ዴ ላንካዊ ብሓጺር ኣጸዋውዓ ዙር ላንካዊ ብዓወት ካዛኺስታናዊ ፌዶሮቭ ተዛዚሙ። እዚ ወዲ 19 ዓመት ተጻዋታይ ክለብ ቪኖ ኣስታና ሞተርስ ዝኾነ ተቐዳዳማይ ንናይ 96 ኪሎ ሜተር ውድድር ናይ ሎሚ ብ1 ሰዓትን 51 ደቂቕን ሓደ ካልኢትን እዩ ነቲ ውድ ምስኡ ሓቢሩ ናብ ቅጽበታዊ ውድድር ዝመጸ ቱራኪት ስዒሩ ተዓዊትሉ። ካልኣይ ደረጃ በዚ ኣብ ቅጽበታዊ ውድድር ተሳዕረን ሓደ ካብቶም ነዊሕ ቅጽል ስም ዘለዎም ተቐዳደምቲ ዝኾነን ቦንራታና ካታና ቱራቲሽ ተታሒዛ። 1 ደቂቕን 17 ካልኢታትን ድሒራ ዝመጸት ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ቱርካዊ ኣህመድ ኦርከን ብምዕዋት ሳልሳይ ደረጃ ሒዙላ። ምስዛ ጉጅለ ዝመጸ መትከል ኢዮብ ድማ መበል 48 ደረጃ ብምሓዝ ውድድሩ ብሰላም ዛዚሙ። ካልኣይ መድረኽ ዙር ላንካዊ ካብ ኩዋላ ቱሮንጋኑ ተበጊሱ ኣብ ከርተስ ዝዛዘም ናይ 175 ኪሎ ሜተር ውድድሩ ከሰላስል እዩ። ኢራናዊ ኣጥቃዒ ክለብ ብራይተን ዓሊሬዛ ዣሃንካባሽ ኣብ ሰኪዐት ቸልሲ ዘመዝገባ ሸቶ ዝበለጸት ሸቶ ናይ ወርሒ ጥሪ ተባሂላ ተሸሊማ ኣላ። እዚ ኢራናዊ ኣጥቃዒ ነታ ብልጽቲ ተባሂላ ተሰለመት ሸቶ ብቕዲ ኦቨርሄድ ኪክ ከመዝግባ ከም ዝኸኣለ ይዝከር። ዓሊሬዛ በዛ ሸቶ ንሽልማት ድሕሪ ምብቅዑ ኣብ ዝሃቦ ቃል፣ መጀመርያ ናብ ብራይተን ምምጽኤ ነታ ክለብ ንምሕጋዝ እዩ። እዛ ዘመዝገብክዋ ሸቶ ድማ እታ ኩዕሶ ናባይ ክትመጽእ ምስ ረኣኽዋ ብመንገዲ ኦቨርሄድ ኪክ ጥራይ ከመዝግባ ከም ዝኽእል ብምእማን ነታ ፍጻሜ ክጥቀመላ ወሲነ። ሸቶ ድማ ክትከውን ክኢላ፣ ካብ ዘመዝገብክወን ሸቶታት እታ ዝበለጸት እያ ክብል ድማ ገሊጽዋ። ኣብ ታሪኽ ፕሪምየር ሊግ እንግሊዝ መበል ሳልሳይ ሸቶ ዘመዝገበ ኢራናዊ ክኸውን ዝበቕዐ ዓሊሬዛ በዛ ሸቶ ዝረኸቦ ሽልማት ፈላሚ ኢራናዊ ተጻዋታይ ኣብ መድረኽ ፕሪምየር ሊግ ሽልማት ዝወሰደ ክኸውን በቒዑ ኣሎ። ጀርመናዊ ዓላሚ እንግሊዛዊት ክለብ ሊቨርፑል ጀርገን ክሎፕ ንሽልማት ዝበለጸ ዓላሚ ፕሪምየር ሊግ ናይ ወርሒ ሓደ ተዓዊቱ ኣሎ። እዚ ዝሓለፈ ዓመት ምስ ክለቡ ንውድድር ሻምፒዮንስ ሊግ ከምኡውን ሱፐር ካፕ ኤውሮጳን ዋንጫ ክለባት ዓለምን ዝዓተረ ዓላሚ ኣብዘን ክልተ ዓመተ ስፖርት ድልድልቲ ጋንታ ምህናጽ ልዕሊ ማንም ዓላሚ ኣብ ዓበይቲ ሊጋት ኤውሮጳ ዕዉት ግዜ የሕልፍ ኣሎ። በዚ ድማ ክሎፕ ኣብዛ ሒዝናያ ዘለና ዓመተ ስፖርት ንሓምሻይ ግዜ እዩ ነዚ ስልማት ክዕወተሉ በቒዑ። ኣብ ሓደ ዓመተ ስፖርት ነዚ ስልማት ዝበዝሐ ግዜ ዝተዓወተሉ ኮይኑ ክብረ ወሰን ሒዙ ዝጸንሐ ዓላሚ ማን ሲቲ ስጳኛዊ ፔፕ ጓርዲዮላ ኮይኑ ኣብ ዓመተ 2017 18 ኣርባዕተ ግዜ ክዕወተሉ ክኢሉ ነይሩ እዩ። ወዲ 52 ዓመት ክሎፕ ብድምር ነዚ ስልማት ሸሞንተ ግዜ ክዕወተሉ በቒዑ ይርከብ። በዚ ድማ ብብዝሒ ዓወት ናይዚ ስልማት ምስ መዛንኡ ዓለምቲ ማርቲን ኦኔል፣ ሃሪ ሬድናፕ ክስራዕ በቒዑ ኣሎ። ንስልማት ብሉጽ ተጻዋታይ ወርሒ ጥሪ ድማ ኣርጀንቲናዊ ተጻዋታይ ክለብ ማንቸስተር ሲቲ ሰርጂዮ ኣጉሮ ክዕወተሉ በቒዑ። እዚ ድልዱል ኣርጀንቲናዊ ኣጥቃዒ ምስ ክለቡ ሲቲ ብልጽትን ብርክት ዝበለ ክብረ ወሰናትን ዝሰነደላ ወርሒ ድሕሪ ምሕላፍ እዩ ናብዚ ክብሪ በቒዑ። ኣጉሮ ኣብዛ ወርሒ ሰለስተ ጸወታታት ጥራይ ብምክያድ ትሽዓተ ሸቶታት ከበርክት ክኢሉ እዩ። ሓደ ሃትሪክ ዝርከቦ ሽዱሽተ ሸቶታት ከምኡውን ሰለስተ ንሸቶ ዝኾና ኳዕሳሱ ንደቂ ጋንትኡ ክቕርብ ምኽኣለ ክለቡ ንኣስቶን ቪላ 6-0 ኣብ ዝረትዓትሉ ጸወታ ሃትሪክ ብምስራሕ ክልተ ክብረ ወሰናት ኣብ መዝገብ ክብረ ወሰን ክሰብር በቒዑ እዩ። ሰርጂዮ በዘን ዘመዝገበን ሸቶታት ነቲ ብኣጥቃዒ ኣርሰናል ቴሪ ኦንሪ ብ175 ሸቶታት ተታሒዙ ዝነበረ ኣብ መድረኽ ፕሪምየር ሊግ ዝበዝሐ ሸቶ ዘመዝገበ ወጻእተኛ ተጻዋታይ ዝብል ክብረ ወሰን ክሰብሮ እንከሎ፣ ብተወሳኺ ብእንግሊዛዊ ኣላን ሺረር ዘመዝገቦ 11 ሃትሪክ ተታሒዙ ዝነበረ ክብረ ወሰን ናብ መድረኽ ፕሪምየር ሊግ ናብ 11 ክብ ብምባል ብሽሙ ከጽሕፎ ይኽኢሉ። ብዘይካዚ ኣብ ወርሓዊ ዝወሃብ ስልማት ብሉጽ ተጻዋታይ ነቶም ምስ ተመሳሳሊ ብብዝሒ ክስለሙ ክኢሎም ዝጸንሑ ስቴቨን ጀራር ናይ ሊቨርፑል፣ ሃሪ ኬን ናይ ቶተንሃምን በሊጹ ሸውዓተ ግዜ ነዚ ሽልማት ብምልዓል ልዕሊ ማንም ተጻዋታይ ተቐሚጡ ሓድሽ ክብረ ወሰን ኣጽሒፉሎም። ፕሬዚደንት ዩኤፋ ነበር ፈረንሳዊ ሚሼል ፕላቲኒ ንዘመናዊ መሳርሒ ቪድዮ ዳንነት ቫር ከም ዘይድግፎ ገሊጹ። እዚ ብብልሽውና ተኸሲሱ ካብ ስልጣኑ ዝወረደ ፈረንሳዊ ምስ ጋዜጣ ኮሬሮ ዴሎ ስፖርት ኣብ ዝገበሮ ቃለ መሕትት እዩ ነዚ መግለጺ ዝሃበ። ፕላቲኒ ብዛዕባ ቫር ሕቶ ኣብ ዝቐረበሉ ካብ መጀመርያ ነቲ ሓሳብ ከም ዘይደገፎን ተቓውሞኡ ምግላጹን እዩ ኣፍሊጡ። ንኩዕሶ እግሪ ቪድዮ ክፈርዶ ኣይክእልን እዩ። ኩዕሶ እግሪ ምትንካፍ ዘለዎ ውድድር እዩ። ብቲቪ ዝግበር ዳንነት ድማ ነቲ ውድድር ከም ዘይትቕበሎ ይገብሮ ኣሎ ክብል ክዛረብ እንከሎ፣ ቀጺሉ ድማ ዝኾነ በደል ኣብ ግዜኡ ውሳኔ ክወሃበሉ ኣለዎ። ቫር ንመቐረት ኩዕሶ እግሪ የጉድሎ ኣሎ። ሸቶ ኣመዝጊብካ ሓጎስካ ምስ ጸንበልካ ድሕሪ ደቓይቕ ካልእ ውሳኔ። ክብል ኣብ ልዕሊ እዚ ቴክኖሎጂ ዘለዎ ተቃውሞ ኣስሚዑ። ኣብ መወዳእታ ድማ ፕላቲኒ ጸወታ ማዕረ እዩ፣ ቫር ኣየድልዮን እዩ፣ ብሉጻት ደያኑ እዮም ዘድልዩ። እዚ ቴክኖሎጂ ንውድድራት ኢጣልያ፣ እንግሊዝ፣ ስጳኛ ይቆትሎ ኣሎ ክብል ዘረብኡ ደምዲሙ። ኣብዚ ቀዳም ሰንበት ካብ ዝካየዱ ናይ ሴሪያ ጸወታታት ዝለዓለ ኣተኩሮ ዝወሃቦ ክልተ ንጽዋዕ ሻምፒዮንስ ሊግ ኤሮፓ ኢደን ዘንበረላ ክለባት ዝፋጠጣሉ ናይ ዓለምና እንኮ ደርቢ ዝኾነ ደርቢ ዴላ ማዶኒና ከተማ ሚላን እዩ። እዚ ብግድምኑን ብሉጽነቱን ዝልለ ርክብ ኤሲ ሚላንን ኢንተር ሚላንን ካልእ ፍልይ ዘብሎ ኣብ ናይ ሓባር ሜድአን ማለት ሳንሲሮ ዝጻወታ ምስ ምዃነን እዩ። ኣብ ዝሓለፉ ዓመታት ካብቲ ዓርሞሽሽምን ርሒቐን ተዳኺመን ዝጸንሓ ዘን ክልተ ክለባት ኣብዚ ሕጂ እዋን ግን ብፍላይ ብኣንቶኒዮ ኮንተ እትእለ ዘላ ኢንተር ሚላን ንዋንጫ ስኳዴቶ ንጁቤ ትብድህ ጋንታ ኮይናትሉ ኣብ ዘላ እዋን እዩ። ኣብዚ ቅንያት ልደት ብኣትላንታ ድሕሪ ዝወረዳ ዝሕፍር ናይ 5-0 ስዕረት ሞታ ዝተወርየላ ኤሲ ሚላን ድማ ነቲ ማልያ ኢንተርን ጁቬንቱስን ዝወደየ ናይ ቅድም ተጻዋታያ ዝላታን ኢብራሂሞቪች እናተቐለሰት ናብ መሳል ዓወት ተመሊሳ ብምህላዋ ንናይ ቅድሚ 10 ዓመት መቐረት ዝመልስ ህልኽ ከንጸባርቓ ትጽቢት ኣሎ። ኢንተር ካብ ጁቬንቱስ ብ3 ነጥቢ ድሒራ ኣብ ካልኣይ ደረጃ ዘላ ኮይና ካብ ሻምፒዮንስ ሊግ ብእዋኑ ብምእላያን ኣብ ወርሒ ጥሪ ንዴንማርካዊ ክሪስቲያን ኤሪክሰን ምስቶም ኣብ ክራማት ዝዓደገቶም ናይ ፕሪምየር ሊግ ተጻወቲ ጸንቢራቶ ብምህላዋ ንከም ደርቢ ሚላን ዝኣመሰሉ ጸወታታት ምስ ዘይትዕወተሎም ግን ኣብቲ ንዓብላልነት ጁቬንቱስ ንምቑጻይ እተካይዶ ዘላ ፕሮጀክት ከም ዘይትዕወት ኣጥያ ትፈልጥ እያ። ኤሲ ሚላን ብወገና ድሕሪ ምምጻእ ኢብራሂሞቪች ዓወታት ከተመዝግብ ድሕሪ ምጽናሕ ንሱ ኣብ ዝበኾረሉ ኣንጻር ሂላስ ቬሮና ማዕረ 1-1 ብምፍልላያ ህላው እዚ ወዲ 38 ዓመታት ከዓይ እንተጻወታ ዝህቦ ሓይሊ ቀሊል ከም ዘይኮነ እዩ ዘርእየካ። ኢብራ ካብ መስበርቱ ሓዊ ናብ ጸወታ ንኽምለስ ተቓሪቡ ከም ዘሎ እዩ ዝግለጽ። እዚ ምስ ዘይከውን ግን ንሚላን ተሪር ጽፍዒት ክኾና እዩ። እቲ ምንታይ ሲ ኢንተር ብዘይምህላው ሓደ ተጻዋታይ ጠቕሊሉ ብዘይዓኑ ርእሱ ብዝኻለ ውጥን ኣንቶኒዮ ኮንቴ ክትምራሕ እንከላ ፒዮሊ ናይ ኤሲ ሚላን ግን ብቐዳምነት ዝሰርዖ እንተሃልዩ ህላው እዚ ብቐደሙ እውን ንሚላኖ ኣፍ ኣርክቡ ተባሂሉ ዝመጸ ኢብራሂሞቪች እዩ ከማዕዱ። ኢብራ ብዛዕባ መስበርቱ ኣናብስ ኣተሓዋውያና ከም ሰባት ኣይኮነን ክብል ጋዜጣታት ኢጣልያ ቀልጢፈ ሓወየ ዝተርጎሞ መግለጺ ይብሎም። በዚ ኮይኑ በቲ ዓወት ናይዚ ግጥም ነታ ንዋንጫ ትቃለስ ዘላ ኢንተር ዝያዳ ከገድሳ እዩ። ኤሲ ሚላን እውን ዓወት ብምምዝጋብ ናብ ቁኑዕ መስመር ምምላሳ ከተረጋግጽን ነቲ ኣብ ቀረባ እዋን ኣብ ፍርቂ ፍጻሜ ኮፓ ኢጣልያ ኣንጻር ጁቬንቱስ ንዝህልዋ ጸወታ ዓቢ ስነ ኣእምራዊ ድርዒ ዝህባ ብምዃኑ ደርቢ ደላ ማዶኒና ኣብ ዓመታት ርእይዎ ዘይፈልጥ ወጥሪ ዝሰፈኖ ዝፈታኒ ጸወታ ክርኢ ትጽቢት ኣሎ። ኣብ ጸወታ ኢንተር ሚላን ካብ መራሒት ዘላ ጁቤ ብ3 ነጥቢ ድሒራ ካልአይቲ፣ ኤሲ ሚላን ድማ ብ22 ነጥቢ ድሒራ ሻምነይቲ ደረጃ ሒዘን እየን ክራኸባ። ግጥማት ፕሪምየር ሊግ እንግሊዝ ጽባሕ ቀዳም ብክልተ ጸወታታት ቀጺሉ ክውዕል እዮም። ኣቐዲማ ኤቨርተን ንክሪስታል ፓላስ ዓዲማ ክትገጥም እያ። እዘን ክልተ ክለባት ብምኩራት ዓለምቲ ካርሎ ኣንቸሎትን ሮይ ሁድሰንን ዝዕለማ ክለባት ኣብ መበል ታሽዓይን 14 ተርታ እየን ዝርከባ። ኤቨርተን ኣብ ዝሓለፉ ሓሙሽተ ጸወታታት ሓንሳብ ጥራይ ስዕረት ከተመዝግብ እንከላ፣ ብመንጽሩ ፓላስ ኣብ ዳሕሮት ሓሙሽተ ጸወታታት ዓወት ከተመዝግብ ተጸጊማ እያ ዘላ። ኣማስዩ ድማ ብራይተን ንዋትፎርድ ዓዲማ ክትገጥም እያ። ብግራሃም ፖተር ትዕለም ብራይተን ሰለስተ ስዕረትን ክልተ ማዕረን ኣብ ዳሕሮት ግጥማታ ብምምዝጋብ ኣብ መበል 15 ተርታ ተቐሚጣ ኣላ። መጋጥምታ ዋትፎርድ እውን ብተመሳሳሊ ኣብ ዳሕሮት ሓሙሽተ ጸወታታት ሓንቲ ዓወት ብምምዝጋብ ጥራይ 4 ነጥቢ ብምሕፋሳ ዝፍለጥ ኮይኑ ኣብ መበል 19 ተርታ እያ ዘላ። እንተኾነ ግን ብራይተን ብ26 ነጥቢ ካብ ዋትፎርድ 3 ነጥቢ ጥራይ ትሒታ ብምህላዋ ዝፍለጥ ኮይኑ ስዕረት ምስ ተመዝግብ ድማ ምስ ዋትፎርድ ማዕረ ነጥቢ ብምምዝጋብ ኣብ ዳሕሮት ሰሌዳ ፕሪምየር ሊግ እንግሊዝ ክትቅመጥ ክትግደድ እያ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።